ሰላም ሰላም ክቡራት ተመልከተይ፣ ሎሚ እውን ዋጋ ቆርቆሮን ሲሚንቶን ቴንዲኖን ሓሸዋን ጸጸርን ብሎኬትን ዋጋታት ሒዘ ተመሊሰ መጺአ እኒአኹ። ከም ዝተለመደ እስካዕ መወዳእታ ረኣይዎ። ሎሚ ዕለት 4 ወርሒ 4 2017 ዓመተ ምህረት እዩ። ንቐጽል። ስለዚ ብመጀመርያ እንሪኦ ዋጋ ቴንዲኖ እዩ። ቀጺልና እውን በብሓደ በብተራ ክንርኢ ኢና። ስለዚ ንሎማዓንቲ ዘለዉ ዋጋ ቴንዲኖ ናይ ቱርኪ ኢና ክንርኢ፣ እሱ እውን ይለሓሸ። ንገዛኹም ክተስርሑ ከለኹም ናይ ቱርኪ ተትጥቀሙ ይለሓሸ። ውሽጢ ዓዲ ብዙሕ ግዜ ተመራጺ ይገብሮ እዩ ሰብ። ስለዚ ናይ ቱርኪ ዘለዉ ዋጋ ኣብዚ ኸዚ ሰዓት በዓል 8 800 እናተሸጠ ይርከብ። በዓል 10 ድማ 1450፣ በዓል 12 ድማ 1600፣ በዓል 14 ድማ 2450፣ በዓል 16 ድማ 2980። ናይ ሎማዓንቲ ዋጋ ዝሓሸ እዩ ዘሎ። ናይ ቴንዲኖ ዋጋ ካብ ናይ ትማሊ ተነጻጽሩ ተለኻ ሎማዓንቲ ዝሓሸ ዋጋ እኒኦ ማለት እዩ። ስለዚ ሎማዓንቲ ዕለት 4 ወርሒ 4 2017 ዓመተ ምህረት እዩ። ቀጺልና ድማ ንሪኦ ናይ ዋጋ ሲሚንቶ እዩ። ሲሚንቶ ሎሚ ቅናሽ ገይሩ እኒኦ ካብ ትማሊ። ትማሊ 1540 እዩ ነይሩ። ብጣዕሚ ተሪለ ይፍለጥ ዋጋ እዩ ብጣዕሚ ትማሊ ነይሩ። ሎሚ ግና ለውጢ ገይሩ እኒኦ። ሎማዓንቲ 1480 ኮይኑ እኒኦ። ስለዚ ብጣዕሚ እናተቃየረ ስለ ዝርከብ ኩሉ ግዜ ካብ ሶኒ ክሳብ ዓርቢ ዝቐርብዎ ዋጋታት እኒኦ። ናይ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር፣ ብሎኬት፣ ካልኦታት ዋጋታት ስለሎ እናተኸታተልኹም ዝሓሸ ዋጋ ባዕልኹም መሪጽኹም ክተማኽሩኒ ወይ ክገዘልኹም ትደልዩ ሰባት ብውሽጢ መስመር ክተናግሩኒ ትኽእሉ ኢኹም። ስለዚ ሎማዓንቲ ግና 1480 ሲሚንቶ ውዒሉ እኒኦ። ስለዚ ከም ተለመደ ንዓየ ምርካብ ትደልዩ ሰባት ስልከይ ኣብ ኮሜንት መጀመርያ እኒኢኩም ብዋትሳፕ፣ ኢሞ፣ ቴሌግራም፣ ካልኦት ማሕበራዊ ሚድያታት እውን ትረኽቡኒ ትኽእሉ ኢኹም። ስለዚ ቀጺልና ኸዚ ናብ ናይ ሚስማር ዋጋ ንሕለፍ። ሚስማር ኣብዚ ኸዚ ሰዓት በዓል 5፣ 6፣ 7፣ 8፣ 9፣ 10 እስካብ 12 እኒአው። ንገዛኹም ከድልየኒ ኢልኩም ትሓስብዎ ጠይኩም በዓል ክንደይ ምዃኑ ቼክ ምግባር ትኽእሉ ኢኹም። ንሎማዓንቲ ግና ንኪሎ ዝሽወጠሉ ዘለዉ ሚስማር 175 ቅርሺ እዩ። 175 ቅርሺ ንኪሎ። በዓል 8 ድዩ፣ 5፣ 7፣ እትደልይዎ ባዕልኩም ጠይኩም። ንኪሎ ሎማዓንቲ ውዒሉ ዘሎ 175 ቅርሺ ንኪሎ። ኩሉ ማዕረ ተመሳሳሊ እዩ። ንኪሎ እዩ ዝሽወጥ። ንኪሎ ድማ 175 ቅርሺ እናተሸጠ ይርከብ ማለት እዩ። ቀጺልና ድማ ንሪኦ ናይ ዋጋ ቆርቆሮ እዩ። ቆርቆሮ ሎማዓንቲ ብዳሽንና ኣዋሽ ኢና ክንርኢ። ዝሓሸ ዝበሃሉ ሓርማዝ ዝበሃል እኒኦ፣ ዳሽን ቆንጆ እዩ። ካልኦት እውን ኣርክ ዝበሃል እኒኦ እዩ። ብደስ ዝበለኩም መሪጽኹም ምእዛዝ ትኽእሉ ኢኹም። ሎማዓንቲ ግና ዝነግረኩም ብዳሽንና ኣዋሽ ዝበሃሉ እዩ። ስለዚ ብዳሽን ንርኢ ተለና ዳሽን ሰለስተ ፈረቓይ ኣብዚ ኸዚ ሰዓት 900 እናተሸጠ ይርከብ ብሰለስተ ፈረቓይ። ብኣርባዕተ ፈረቓይ ድማ 1900 እናተሸጠ ይርከብ። ብኣዋሽ ድማ ዝደሊ ሰብ ብሰለስተ ፈረቓይ 790፣ ብሰለስተ ፈረቓይ 790 እናተሸጠ ይርከብ። ብኣርባዕተ ፈረቓይ ዝደሊ ሰብ ድማ 1200 እናተሸጠ ይርከብ። ስለዚ ክትገዝኡ ኮነ ክትማኸሩ ትደልዩ ስልከይ ኣብ ኮሜንት መጀመርያ እኒኢኩም እዩ። ዝሓሸ ዋጋ ከርእየኩም ይኽእል እያ። ኣማሪጽኹም ደስ ዝበለኩም ዋጋ ክትእዝዙ ትኽእሉ ኢኹም ማለት እዩ። ናብ ደስ ዝበለኩም ዓዲ ከተማታት ትግራይ እውን ነብጽሐልኩም ስለ ንኽእል ኣናጉርኒ ብውሽጢ መስመር ኢሞ፣ ቴሌግራም፣ ዋትሳፕ ክትረኽቡኒ ትኽእሉ ኢኹም። ቀጺልና ድማ እንሪኦ ናይ ብሎኬት ዋጋ እዩ። ከም ትፈልጥዎ ብሎኬት በዓል 15 እና በዓል 20 ተባሂሉ እዩ ዝዘጋጀ። ንመኖርያ ገዛ እውን መብዛሕትኡ ሰብ ዝጥቀመሉ በዓል 15 እና በዓል 20 እዩ። ስለዚ በዓል 15 ኣብዚ ኸዚ ሰዓት ዘሎ ዋግኡ 32 ቅርሺ እዩ ንሓደ ፍረ። በዓል 15 32 ቅርሺ፣ በዓል 20 ድማ 34 ቅርሺ እናተሸጡ ይርከቡ። እዚ ቆንጆ ዝበሃል ማይ ዝጸገበ ብጣዕሚ ቆንጆ ዝበሃል ብሎኬት እዩ። እትደልዩ ሰባት ከራኸብኩም ይኽእል እየ ወይ ስልኮም እትደልዩ ሰባት ክህበኩም ይኽእል እየ። ናብ ትደልይዎ ቦታ እውን ነብጽሐልኩም ንኽእል ኢና። ብፍላይ ኣብ መቐለ ዘለኹም ሰባት ናብ ደስ ዝበለኩም ቦታ እውን ነብጽሐልኩም ንኽእል ኢና። ዘሎ ዋጋ እውን ናብ ብሎኬት እዚ ይመስል ማለት እዩ። ስለዚ ቀጺልና ድማ እንሪኦ ኸዚ ናይ ሓሸዋና ጸጸር ዋጋ እዩ። ንዕለት 4 ወርሒ 4 2017 ዓመተ ምህረት ዘሎ ዋጋ ንርአ። ብመጀመርያ እንሪኦ ናይ ሓሸዋ ወይ ድማ ሑጻ ዋጋ እዩ። ንሎማዓንቲ ዘሎ ዋግኡ ሓሸዋ ብጣዕሚ ወሲኹ ዘሎ፣ ኣብ ካልኦት ቦታታት እውን ብጣዕሚ ወሲኽ ገይሩ እኒኦ። መጽናዕቲ ገይረ ነይረ ኣብ ኩሉ ቦታታት ዘሎ ዋግኡ ግና ንሓሸዋ ኸዚ ብጣዕሚ ወሲኹ ዘሎ። እቲ ናተንቤል ዝበሃል ቆንጆ ሓሸዋ ኣብዚ ኸዚ ሰዓት ንሓደ ሲኖትራክ እዩ ከም ዝፍለጥ ዝሽወጥ። ንሓደ ሲኖትራክ ዋግኡ ኣብዚ ኸዚ ሰዓት 35,000 በጺሑ እኒኦ። 32,000 ነይሩ፣ 31,000 ነይሩ ዝሓለፈ። ኣብዚ ኸዚ ሰዓት ዘሎ ዋግኡ ግና 35,000 በጺሑ እኒኦ ማለት እዩ ሓሸዋ። ፀፀር ድማ እንትንርኢ እቲ ፅዕድው ዝበለ ፀፀር ኣብዚ ኸዚ ሰዓት 27,500 እናተሸጠ ይርከብ። እቲ ፅልም ዝበለ ግና ቆንጆ ዝበሃል ፀፀር 28,500 እናተሸጠ ይርከብ። ንመህደሚ ልኾን ቆንጆ ዝበሃል ፀፀር ማለት እዩ። ልላዕለ ዋጎ 28,500 እናተሸጦ ይርከብ። ስለዚ ከም ተለመደ ንዓይ ክተማኽሩ ዝሓሸ ዋጋ ከራኽበኩም ትደልዩ ሰባት ስልከይ ኣብ ኮሜንት መጀመርያ ኒኢኩም ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም። ስለዚ ንሎማዓንቲ ዝነበረኒ ፕሮግራም እዚ ይመስል። ሎማዓንቲ ዕለት 4 ወርሒ 4 2017 ዓመተ ምህረት እዩ ነይሩ። ኣብኣ ተለኹ ከመሓላልፎ ልኹም ልደሊ ነገር ተሃልዩ ገዛ ዝሽወጥ እንተሃልዩኩም ወይ ድማ ክትገዝኡ እቅድ እንተሃልዩኩም ንዓይ ክተማኽሩ ትኽእሉ ኢኹም። ብልሓሸ ዋጋ ብልደለኹሞ ካሬ ኣብ ልደለኹሞ ቦታ ብታ ለላትኩም ገንዘብ ዓቕሚ ተጠቒምኩም እዚ ነፃ መሬት ክኾን ይኽእል እዩ። ዝተሰርሐ ገዛውቲ ኣለዉ። ኣብ መቐለ ኣብዚ ኸዚ ሰዓት ልሸጥ ብጣዕሚ በዙሕ እኒኦ። ልገዝእ ስለ ተሳኢኑ ኣሎ ኣብዚ ኸዚ ሰዓት ብተሓተ ዋጋ ቆንጆ ዝበሃል ገዛውቲ ኣለዉ። ንዓይ ኣማኽሩኒ ብውሽጢ መስመር ብኢሞ፣ ቴሌግራም፣ ዋትሳፕ ሓሪፍ ዝበሃሉ ገዛውቲ ብቪድዮ ይኹን ብፎቶታት ከርእየኩም ይኽእል እየ። ስለዚ ንሎማዓንቲ ዝነበረኒ ፕሮግራም እዚ ይመስል። ቀርበልኩም ትደልይዎ ነገር ተሃልዩ ኣብ ኮሜንት ፀሓፉለይ። ኣብ ሶኒ ዝቐርብ ፕሮግራም ሒዘልኩም ክመፅእ ማለት እዩ። ስለዚ እስካብ ኣብ ቀፃሊ ንራኸብ ሰላም ንዓኻትኩም ይኹን። ቻው።